ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። እታ ሽሻይ ዝተባህለት ጓል ካብተን ኣርባዕተ ኣብቲ ኣሃዱ ዝነበራ መሓዙታ ዝያዳ ብጅግንነትን መልክዕን ወዲ ረዛን ተማሪኻ ናይ ዓይኒ ፍቕሪ ስለ ዝሓዛ ካብ ኣሃዱኣ ተፈልያ ብቐጻሊ ናብኡ እናመጸት ጽግዕግዕን ፍሽኽሽኽን ብምባል ትፍትኖን ብተዘዋዋሪ መገዲ ፍቕራ ትገልጸሉን ነበረት። እዚ ኸኣ ንወዲ ረዛን ብዓይኒ ሓላፊኡን ደቂ ኣሃዱን ከም ዝጥመት ገበሮ። መራሕ ሓይላ ንሽሻይ ምሕረት እውን ሓደ መዓልቲ ናብ ቦትኡ ጸዊዑ፣ "ስምዒ እስከ እስኺ፣ እንታይ ደሊኺ ኢኺ ናብ ማቴዎስ ባህልቢ ናብ እንዳ 525 ትመላለሲ ዘለኺ?" በላ ነታ ሻሂ ሒዛትሉ ዝኣተወት ጓል ጋንትኡ ትኩር ኢሉ ዓይኒ ዓይና እናጠመተ። "ዋእ፣ ኣብኡ ሓንቲ መሓዛይ ስለ ዘላ ናብኣ እየ ከዕልል ኢለ ዝኸይድ ዘለኹ እምበር እንታይ ክደሊ ደኣ?" መለሰት እታ ጓል ስምብድ ኢላ። "እንድዒ እንታይ ፈሊጠ እሞ ኣነ? እንታይ ከም ዝደለኺ ደኣ ንስኺ ባዕልኺ ንገርኒ እምበር። ህምዋዕ!" በለ ጋይም ወልዱ ተገንጭሩ። "ዋእ፣ ዋላ ሓደ ዝደለኽዎ ነገር የብለይ። ዎ!" ኢላ ሻሂኡ ሂባቶ ግልብጥ ኢላ ንደገ ወጸት። እንተኾነ ፍቕሪ ወዲ ረዛን ልዕሊ ዓቕማ ኮይንዋ ስለ ዝነበረ ብፍጹም ድቃስ ሰኣነት። ልብ ወለድ ዛንታ ወዲ ረዛን መበል 160 ክፋል። ብዙሕ የዕውተኒዩ ዝበለቶ ስርሒታት ፈጺማ ፍቕሪ ወዲ ረዛን ክትቋደስ ስለ ዘይከኣለት ድማ ሓንቲ መዓልቲ ከምቲ ሰበይቲ ፈርዖን ንጉስ ግብጺ ኣብ ልዕሊ እስራኤላዊ ኣገልጋሊኣ ዮሴፍ ወዲ ያዕቆብ ዝፈጸመቶ ዓመጽ ክትጥቀም ወሰነት። ሓሳብ ልባ እትፍጽመሉ ዕድልን ግዜን እናተጸበየት ከላ ኸኣ ሓደ መዓልቲ ወዲ ረዛን ዝርከቦም ኣርባዕተ ሓሙሽተ ዝኾኑ መንእሰያት ዕንጸይቲ ክኣርዩ ኢሎም ምስ ወፈሩ ንሳ እውን "ኣነ ኸኣ ምሳኻትኩም ዕንጨይቲ ክኣሪ ክኸይድ እየ" ኢላ ምስኣቶም ወፈረት። ዝኣከቡ ኣኻኺቦም ናብ ቦትኦም እናተመልሱ ከለዉ ኸኣ ሽሻይ ፈሊጣ ብድሕሪት ተረፈት። እቲ ንዝደኸመን ዝሓመቐን ብጻዩ ምድጋፍን ምትብባዕን ዝኣመሉ ወዲ ረዛን ሽዑ ምስ ብጾቱ ሓቢሩ ናብ ቦትኡ ክምርሽ ድሕሪ ምጽናሕ ኣብ መንጎ ዕላሎም እታ ጓል ብድሕሪት ከም ዝተረፈት ስለ ዘስተውዓለ፣ "ኣታ ሽሻይ ደኣ ደኺማ ድያ ብድሕሪት ተሪፋ? ዋ ገዲፍናያ እምበር መጺና፣ ዋ ጽንሑ እባ ንጸበያ" በሎም። "ክላእ ግደፋ ያኽ፣ ቀስ ኢላ ትምጻእ፣ ንዓናይ ስቕ ኢልካ ክትመጽእ ያኽ" ኢሎም ብጾቱ መገዶም ምስ ቀጸሉ፣ "ባእ፣ ኣታ ተኾንኩም ኣታ፣ በሉ ንስኻትኩም ኪዱ ደሓን፣ ኣነ ኣብዚ ክጽበያ እየ" ብምባል ነቲ ኣብ መንኩቡ ጸይርዎ ንዝነበረ ንቑጽ ዕንጸይቲ ናብ መሬት ደርብዩ ክሳዕ ሽሻይ ትመጽእ ኣብ ሓደ ከውሒ ኮፍ ኢሉ ንበይኑ ተጸበያ። "ባቲ እንታይ ደኣ፣ እዚ ዕንጨይቲ ከቢድኪ ድዩ ደኣ ንድሕሪት ተሪፍኪ?" ድማ በላ ወዲ ረዛን ነታ ዘገም እናበለ ዝመጸ ሽሻይ ሰኸማ ካብ ሕቖኣ ሓፍ ኣቢሉ እናውረደ። ሽሻይ ግን ብዘይ ዘረባ ናብኡ ጽግዕ ኢላ ጥራይ ፍሽኽ በለቶ። "ሓንሳብ በሊ ዕርፊ እሞ ክንከይድ ኢና" ኢሉ ናብታ ኮፍ ኢልዋ ዝጸንሐ ከውሒ ተመሊሱ ኮፍ ምስ በለ ኸኣ፣ "ሕራይ" ኢላ ኣብ ጎኑ ኮፍ በለት ሽሻይ። ንገለ ደቓይቕ ኮፍ ኢሎም ምስ ኣዕረፉ ኸኣ ወዲ ረዛን ካብቲ ኮፍ ኢሉሉ ዝነበረ ከውሒ ብድድ በለ እሞ፣ ኣንድያሞ በሊ" ኢሉ ዕንጸይቱ ተሰኪሙ ቀቅድሚኣ ተጓዕዘ። ንሳ እውን እግሪ እግሩ ሰዓበት። ተመራሪሖም እናተጓዕዙ ኣብ ጥቓ ቦታኦም ምስ በጽሑ ኸኣ እታ ዝጥዕማ ቦታ ክትጽበ ዝጸንሐ ሽሻይ ብሃንደበት ነቲ ተሰኪማቶ ዝነበረ ዕንጸይቲ ደርብያ ኣብ ልዕሊኡ ኣጠዓዒማ ወደቐት። ሽዑ እቲ ቁሩብ ካብኣ ፍንትት ኢሉ መሪሕዋ ዝጓዓዝ ዝነበረ ወዲ ረዛን ሰንቢዱ እናጎየ ንድሕሪት ተመልሰ እሞ ካብቲ ዝወደቐቶ ብሕቖኣ ደጊፉ ኣቕንዕ ምስ ኣበላ ሽሻይ ብኽልቲአን ኣእዳዋ ሓቒፋ ብቐጥታ ክትስዕሞ ጀመረት። "ኣቲ እንታይ ትገብሪ ኣለኺ? ኣቲ በጃኺ" ኢሉ ተቖጥዓ ወዲ ረዛን። ክትንስእ እንተበለ እውን ብታሕቲ ኮይና ከረው ኣቢላ ሓዘቶ። ሙቐት ኣካላታ ሃፈጽ ኣበሎ። እንተኾነ ወዲ ረዛን ብሓይሊ ፈንጺግዋ ተንስአ። እውይ ኣታ ማቴዎስ ሓወይ፣ በጃኻ ተረድኣኒ። ተሰኒፈልካ እየ፣ ኣይከኣልኩን፣ በቃ በጃኻ ተረድኣኒ። ብምባል ዘሊላ ተጠምጠመቶ። ካብ ሕቑፉ ክኣልያ እንደገና ምስ ተቓለሳ ኸኣ ብቕጽበት ነታ ለቢስዋ ዝነበረ ሃሳስ ቀጠልያ ዝሕብራ ወተሃደራዊት ማልያኡ ብጽፍራ በጥቂላ ቀደደታ። "ዋ! ዋ፣ እንታይ ክኾንኪ? ዋ፣ ስነ ስርዓት ዘይትገብሪ? ባዕ! ኣታ ከመይ ኣታ እዚኣ?" ሓተታ ወዲ ረዛን ገጹ ጸዊጉ። "እንድዒ፣ ኣነ ይፈትወካ እየ ምሽ ይብለካ ኣለኹ?" በለቶ እንደገና ክትስዕሞ እናተቓለሰት። "እምቧዕ! እሞ ኣነ ዓርኪ ኣላትኒ ኢለ ምሽ ቅድሚ ሕጂ ነጊረኪ ተረዳዲእና ዓጺና? ዋ፣ ይርዳእክን ድዩ?" ምስ በላ ተገንጪሩ ኸኣ ሽሻይ ሓሪቓ ብቕጽበት ብጽፍራ ገጹ ጻሕገረቶ። "እውይ ዓይነይ ኣጥፊኣትኒ ነይራ! እውይ! እውይ ጓልታ ጉማማ! እውይ!" ኢሉ ክሃርማ ትንዕ በለ እሞ ተጣዒሱ ኢዱ ኣከበ ወዲ ረዛን። ሽሻይ ግን ነቲ ለቢሳቶ ዝነበረት ማልያ ብኣፍ ልቡ ቀዲዳ ረጅቤቶ ኣውጺኣ ምስ ደርበየቶ ተጠሊዓ ኣእወየት። ድሕሪ ቁሩብ ደቓይቕ ከኣ ኣውያት ጓል ኣንስተይቲ ዝሰምዐ መስርዕ ብምልእታ ተጓያ ክትረድእ መጸት። ሓንሳብ ነቲ ብተግባራ ሽሻይ ተገሪሙ ብዓይኒ ጽልኢ ዝጥምታ ዝነበረ ወዲ ረዛን፣ ሓንሳብ ድማ ነታ ክዳውንታ ቀዲዳ ኣብቲ ሓመድ ብምንግርጋር ሓመድ መሲላ ዝነበረት ጓል መስርዖምን ኩነታቱ ፍጹም ምርዳእ ኣብይዎም ተገሪሞም ንኽልቲኦም መላሊሶም እናተዓዘቡ ዝብልዎን ዝገብርዎን ጠፊእዎም ብዘይ ዘረባ ቀባሕባሕ ጥራይ በሉ። እቶም ኣውያት ሰሚዖም ብጉያ ደድሕሪ ሰራዊቶም ዝመጹ ምሕረትን ኣልሃድን ከኣ ንሽሻይ ደኒና ክትበኪ ምስ ረኣይዋ፣ "ኣታ እንታይ ኮይናታ? እንታይ ወሪድዋ? እስከ፣ እስከ፣ እስከ ተጸጋግዑ እስከ" ብምባል ነቶም ከቢቦም ዝነበሩ ሰራዊቶም ሓተትዎም። መልሲ ዝሃቦም ሰብ ግን ኣይነበረን። ምሕረት ነታ ካብ ሽሻይ 1 ሜትሮ ዝኸውን ርሒቓ ተደርብያ ዝነበረት ዝተበናጠሰት ረጅቤታ ምስ ረኣየ ኸኣ ወዲ ረዛን ዓሚጽዋ ኢሉ ስለ ዝሓሰበ በግ ኢሉ ነደረ እሞ ነቲ ኣብ ኲናት ብጅግንነቱ ዝምክሓሉ ዘድንቖን ዘኽብሮን ዝነበረ መንእሰይ ማቴዎስ ባህልቢ፣ "ኣታ ነዛ ውዑይን ዝሑልን ማዕሬኻ ትዋደቕ ዋዕሮ ሓብትኻ ዲኻ ብሓይሊ ክትዕምጻ ፈቲንካ?" ብምባል ክሃርሞ ምስ ደለየ ደቂ ኣሃዱ ተጓይዮም ሓዝዎ። እቲ ተጻባኢኡ ንምክልኻል ምሉእ ዓቕምን ብቕዓትን ዝነበሮ ወዲ ረዛን እውን ነታ ክትጸፍዖ ወስ ዝበለት ኢድ ምሕረት ማለት ጋይም ወልዱ ቀርቀብ ኣቢሉ ብምሓዝ ኣዒንቱ ኣፍጢጡ ጠመቶ። ኣቦን ወድን ከኣ ብዘይፍላጥ ንባእሲ ፊት ንፊት ተፋጠጡ። እቶም ነቲ ሃንደበታዊ ድራማ ዝዕዘቡ ዝነበሩ ኣባላት ሰራዊት ከኣ፣ "ኣታ ምሕረት ኣኾንካ ቀስ ዘይትብል፣ ዝኾነ ነገር ከየጻረኻ ሰብ ክትሃርሞ ትፍትን፣ ዋ ንዓ ግደፍ በጃኻ፣ እንታይ ኾንካ ኣንታ? ብሓደ ኣፊቱ?" ብምባል ኣብ መንጎኦም ኣትዮም ምስ ፈላለይዎም፣ ጋይም ወልዱ ንወዲ ረዛን ጓል ስለ ዝዓመፀን ስለ ዝተዳፈሮን ንኽእሰር ኣዘዘ። ነታ ንይምሰል ነባዕቲ ሓርገጽ ትነብዕ ዝነበረ ሽሻይ እውን፣ "ኣዮኺ፣ ኣዮኺ፣ ደሓን ኣይትንብዒ፣ ዝግብኦ መቕጻዕቲ ክረክብ እዩ እዚ ስዲ ወዲ ሰበይቲ። ብዓንተቡ እውን እኮ ኣነ ግደፊ፣ እዛ ናብኡ ሕግብግብ ምባል ኢለኪ ነይረ፣ ክትሰምዕኒ ግን ኣይከኣልክን። ሕጂ ዶ እሞ ሓይሽ ተኾርሚኻ ምብካይ? ወይ ዝዕዋላ በዓለገ፣ ደሓን ክርእየኒ እንድዩ" ብምባል ንወዲ ረዛን ቀጺዑ ሕንኣ ክፈድየላ ምዃኑ ቃል ኣተወላ። ወዲ ረዛን ኣብ መቑሒ ከሎ ኸኣ ሓደ ረፍቲ ውግእ ስለ ዝጀመረ ብጥንቃቐ ንሓላዊኡ ኣዘንጊዑ ናብቲ ግንባር ብምኻድ ትውግእ ወዓለ። ኣማሲኡ ኸኣ ንበይኑ ተመልሰ እሞ ጋይም ወልዱ ብጉያ ኸይዱ፣ "ስማዕ እስከ እስኻ፣ ብናይ መን ትእዛዝ ኢኻ ካብ ቤት ማእሰርቲ ወጺኻ ናብ ኲናት ዝኣተኻ?" በሎ ተጸዊጉ ነቲ ኣብ ሓንቲ ዓባይ ከውሒ ተጸጊዑ ጸጋማይ መንኩቡ ስለ ዝተወግአ ብጻዕዳ ጨርቂ ተጀኒኑ ክንሱ ብየማናይ ኢዱ ካላሽኑ ዝወላውል ዝነበረ ወዲ ረዛን። "ልኡላውነት ሃገረይ ንምኽባርን ዶባተይ ንምውሓስን ትእዛዝን ፍቓድን ኣየድልየንን እዩ" መለሰ እቲ ሳዋ ዘብሰለቶ መንእሰይ ማቴዎስ ባህጉ ተገንጭሩ። "ስነ ስርዓት ግበር" ኣዒንቱ ኣፍጠጠሉ ምሕረት። "ንቕድም ንስኻ ስነ ስርዓት ትገብር፣ ንስኻ እኮ ኢኻ ትሃርመኒ ትደሊ ዘለኻ እምበር ኣነ ኣይኮንኩን" ብምባል ነዲሩ ብቕጽበት ብድድ በለ ወዲ ረዛን። ነዚ ዝተዓዘበ ሰርጌንተ ማለት ሓለቓ 50 ጋይም ወልዱ ወዲ ረዛን እንተሒዝዎ ከም ዘይናሕስየሉ ስለ ዝፈልጥ ገዲፍዎ ናብቲ ልዕሊኡ ዝነበረ ሓላፊ ማለት ናብ መራሒ ቦጦሎኒ ኮሎኔል ኣቢዳራ ዱዴራ ኸይዱ ዝያዳ መቕጻዕቲ ንኽብየነሉ እንደገና ክወቕዓኒ ደልዩ ብምባል ከሰሶ። ኣቢዳራ እውን ነቲ ጉዳይ ከይመርመረን ከየጻረየን ካብ ምሕረት ብዝተዋህቦ ግጉይ ሓበሬታ ንወዲ ረዛን ብዘይ በደል ደጊሙ ኣሰሮ። ንሓላፊ ክትሃርም ፈቲንካ ተባሂሉ እውን ጸገሙ ከይተሓተተ ክእሰር ስለ ዝወሰነሉ ወዲ ረዛን ምስኡ እውን ክበኣስ ደለየ። በዚ ድማ ወዲ ረዛን ገበኑ ኣኽቢዱ ብሓይሊ ተታሒዙ ብስድነትን ትእዛዝ ሓለፍቱ ብዘይምኽባርን ዝብል ምኽንያት ፈጢርካ ብጽኑዕ ተኣስረ። እታ ጅግና ዝተፈልያ መስርዑ ኸኣ ብድሕሪኡ ቁሪ ኣትይዋ እንደገና ሕልምልም በለት። ወዲ ረዛን ኣብ ሓንቲ ኣብ ትሕቲ መሬት ዝተሰርሐት ጸባብ በዓቲ መሰል ጉድጓድ ተዳጒኑ ክልተ ሰሙን ተኣስረ። ድሕሪ ክልተ ቅነ ግን ሓደ መዓልቲ ክሸይን ኢሉ ምስ ወጸ ነቲ ዝሕልዎ ዝነበረ ዋርድያ ሃሪሙ ካብቲ ግንባር ሃዲሙ ናብ ኣስመራ ኣተወ እሞ ብቐጥታ ናብ ኣብዛ ደቐ እዚኣ ከይዱ ሽግሩ ኣካፈሎ። ኩራራ ግን ወዲ ረዛን ምስ ተኣስረ ኣሃዱ ናብ ግንባር ዓሰብ ስለ ዝተቐየረት ንወዲ ረዛን ከይተሰናበቶ ካብ ባጽዕ ናብ ዓሰብ ብመርከብ ተጓዕዘ። ኣጆኻ ማቴዎስ ሓወይ፣ ኣብ ኲናት ዘይፍትሓውነት ከጋጥም ንቡር እዩ በሎ። ኣብዛ ደቐ እዚኣ ነቲ ብሰንኪ ሓለፍቱ ኣብቲ ርሱን እዋን ናይ ካልኣይ ወራር ብጾቱ ገዲፉ ካብ ማእሰርቲ ሃዲሙ ናብ ኣስመራ ብምምጽኡ ጥልመት ኮይኑ ስለ ዝተሰምዖ ኣስናኑ ዘሕርቅም ዝነበረ ወዲ ረዛን ኣብ እንግድዑ ጠብጠብ እናበለ፣ እወ፣ ግን ዶክተር ብዘይ በደል ተዘራርዮም ክገፍዑንን ክኣስሩንን ኣይግብኦምን እዩ ነይሩ። ስለምንታይ ንሓቂ ቀቢሮም በዲሎሙኒ? በሎ ወዲ ረዛን ገጹ ጸዊጉ። ማቴዎስ ሓወይ፣ ብዙሕ ኣይትሸገር። እዚ ንኣኻ ጽቡቕ ኣጋጣሚ እዩ። ኪድ ሕጂ ስቕ ኢልካ ወለድኻ ድለ በሎ። ከመይ ገይረ እሞ ብጾተይ ኣብ ሓዊ ገዲፈ ኣብዚ ኣነ ወለደይ ክደሊ ኣታ ዶክተር? ደሓር መንቀሳቐሲ እውን የብለይን። ገፊፎም ወሲዶም ክኣስሩኒ ኸኣ ኣይደልን እየ። ደሓን ማቴዎስ፣ ክሳዕ ዝኾነ ፍታሕ ዝመጽእ ቀስ ኢልካ እናተሓባእኻ ጥራይ እሞ ተንቀሳቐስ። እዚ ኩነታት ክቀያየር ስለ ዝኽእል ብድሕሪኡ እቲ ዝኸውን ክንሪኦ ኢና። ኣጆኻ ኣይትሕመቕ ብምባል ኣጸናኒዑ ኣፋነዎ። ኣብዛ ደቂቕ እዚኣ እውይ ማቲየ፣ መዓስ መጺእካ? በለቶ ረዘነት ስምብድ ኢላ። ነቲ ምሸት ካብ ስርሓ ናብ ገዛኣ ክትከይድ ኣብቲ መኪና ዓሺጋትሉ ዝነበረት ጎደና ተጸብዩ፣ ረዛነይ ኢሉ ብድሕሪኣ ዝሓቖፈ ኣፍቃሪኣ ምስ ረኣየት፣ እውይ፣ ኣታ ናይ ብሓቂ ዲኻ ብኣካል መጺኻ ዝርእየካ ዘለኹ? ወላስ ይሓልም እየ ዘለኹ ማቲየ? እውይ፣ ኣምላኽ ክጥዕም። ተመስገን፣ ተመስገን ኣምላኸይ። ብምባል በቲ ዘይተጸበየቶ ኣጋጣሚ ተገረመትን ተሓጎሰትን ረዘነት ቀላቲ። እወ ናይ ብሓቂ መጺአ ረዛነይ፣ ግን ብፍቓድ ኣይኮንኩን መጺአ፣ ካብ ጋጋ ሃዲመ እየ መጺአ ብምባል እንደገና ሕቑፍ ኣቢሉ ሰዓማ። ጋጋ መቑሕ ማለት እዩ። እወ ሓወይ፣ እንታይ ጌርካ ደኣ ተኣሲርካ? ምስ ሓደ ምሕረት ዝብልዎ ሓላፊ ተባኢሰ ጓለይ። ምሕረት? ኢላ ሰንበደት ረዘነት። እወ ምሕረት። ይሂ ደኣ ሰንቢድኪ። ትፈልጥዮ ዲኺ? ምሕረት ዝበሃል ሓላፊ ትፈልጥዮ ኢኺ ረዛነይ? ብምባል ኣብ ስርሖም ዝተላለየቶ ዓሚል ከይከውን ሓተታ። ኣይ፣ ንዑስ ኣይፈልጦን እየ ማቲየ። ምሕረት ትበሃል ዝፈትዋ ሓትነ ግን ኣላትኒ። በለቶ። ኦኬ፣ እሞ ኣጋጣሚ'ዩ ዝኣሰረኒ መኹሲ ሓትነኺ ኮይኑ። እዋእ፣ ብኸመይ ደኣ ምሕረት ኢሎሞ እሞ እታ ማቲየ? ምሕረት ስም ጓል ኣንስተይቲ ኣይኮነን ድዩ ማቲየ? እንታይ ጌርካዮ ኢኻ ኣሲሩካ? ስም ጓል እምበር፣ ብኸመይ ምሕረት ከም ዝበሎስ ኣይፈለጥኩን። ገዲም ተጋዳላይ እንድዩ፣ ናይ ሜዳ ሳጓ እያ መስለኒ። እምበር ሽሙስ ካልእ እዩ። በቃ ንሱ ንረሳዒ በዓል ኣዲኡ ይፈልጥ። ብዘይጠቅም እዩ ኣሲርኒ። ንስኺ ከመይ ኣለኺ? በላ ወድ ረዛን ቅልጥፍ ኢሉ። ሕማቕ ኣታ ማቲየ፣ ሕማቕ በቃ። ኢላ ሕንቕንቕ በለት ብሃንደበት። ኢሂ ረዛነይ እንታይ ኮንኪ ደኣ? በዚ ኩነታት ተፈላሊና ኢልኪ ዲኺ? ሕጂ ተወዲኡ ናብ ገገዛና ክንምለስ እንዲና እቲ ረዛነይ? በላ ወድ ረዛን ሓቒፉ። ምፍልላይ ጥራይ ኣይኮነን ዘዛርበኒ ዘሎ እታ ማቲየ። ዋእ፣ ካልእ ደኣ እሞ እንታይ ኣሎ ዘዛርብ እሞ ረዛነይ? እቲ ባባኻ ሕጂ መሊሱ ሕማሙ ጀሚርዎ። እ? ዋእ፣ ባባ ቀላቲ ሕማም ነይርዎም ድዩ? ከመይ ገይርዎም? በላ ህውኽ ኢሉ ወዲ ረዛን። ኖ፣ ኖ፣ ኖ። ጥዕንኡ ደኣ ጽቡቕ ኣሎ። ጥዕንኡስ ወላ ሓንቲ ኣይኮነን ማቲየ። ዋእ፣ እሞ እንታይ ደኣ ሓሚሙ ትብሊ ኣለኺ? በቃ ትማሊ ምሸት ጸዊዑ፣ ኣዝዮም ዓበይቲ ሰባት መጺኦም ጓልካ ሃቡና ስለ ዝበሉንስ፣ ንዒ በጃኺ ኣይተሕፍርኒ፣ ሕራይ በልኒ ተመርዓዊ ኢሉ ምኒን ክብለኒ ኣምስዩ። እምባእ፣ እንታይ ትብሊ ጓለይ? ምሽ ንፍቕርና ተረዲኦም፣ ናይ ዝበደሉና ይቕሬታ ሓቲቶም ተቐቢሎም ነይሮም? ዋእ፣ ሕጂ ደኣ እንታይ ተረኺቡ ናብ ድሕሪት ተመሊሶም? እወ፣ ግን ዘይሰብኣዮም እዩ ብዘረባ ርእሱ ስለ ዝሃረሞ ከይፈተወ ሕራይ ኣቢልዎ ነይሩ እምበር፣ ምሉእ ልቡ ደኣ ምስ ዓበይቲ ሰባት እዩ ዘሎ ማቲየ። እምባእ፣ እንታይ ክገብሩሎም እዮም እዞም ዓበይቲ ሰባት ዝበሃሉ? ሃብቶም ደልዮም ከይበሃልሲ ልዕሊኦም ሃብቲ ዘለዎ የለን። ስልጣን ደልዮም ከይበሃል ከኣ እቶም ዝሓተትዎም ሰበ ስልጣናት ኣይኮኑን ምሽ? እወ ኣይኮኑን። ከመይ ዝበሉ ዓበይትን ክቡራትን ሰባት ደቂ ጎደቦና እዮም ዝብል ዘሎ እንታይ ፈሊጠ? ዋእ፣ ክብሪ እኮ ባዕልኻ ኢኻ ትፈጥሮ እምበር ናብ ክቡራት ሰባት ስለ ዝተጸጋዕካ ኣይትርከብን እያ። ብኣንጻሩ እኳ ደኣ ዘጸግዓካ ክቡር መሊሱ እዩ ዘሕስረካ። ደሓር ካብ ዘለዎም ክብሪ ንላዕሊ እንታይ ዓይነት ክብሪ እዮም ደልዮም? እንታይ ዓይነት መሲባ እዩ ጓለይ እዚ? እሞ እንታይ ደኣ ኢልክዮም? እንታይ ክብሎ ደኣ? በቃ ኣይከውንን እዩ ኣይትድከም ምስ በልክዎ፣ ደሓን ኪዱ እሞ ሕጂ ቀስ ኢልኪ ሕሰብሉ፣ ካልእ ግዜ ክንዘራረብ ኢና ኢሉ ሎሚ ሰዲዱኒ። ሓሲብክሉ ዶ ክብል ከኣ ጽባሕ ደጊሙ ክጽውዓኒ እዩ፣ ፍሉጥ እዩ። በለቶ ረዘነት ገጻ ጸዊጋ። እምቧዕ፣ እሞ እንታይ ደኣ ክንገብር ኢና? በቃ፣ እተን መፍትሒ ሽግርና ክኾናና ዝኽእላ ነገራት ክልተ ጥራይ እየን ማትየ። ንሳተን ከኣ መርዓን ጥንስን እየን። እንተዘይኮይኑ ባባ ኣይቀብጸንን እዩ ማትየ። እው፣ ሕጂ ደኣ እሞ ምስዚ ዘሎ ኩነታት ከመይ ጌርና ክንምርዖ ደሊኺ? እንታይ ጸገም ኣለዎ? ነበይና እሞ ሕጂ ክንከይድ ማትየ? በለቶ ረዘነት ሞተር መኪና ኣተንሲኣ። ናብ ዕዳጋ ሓሙስ ንኺድ ኢልዋ ርእሱ ሒዙ ደነነ ወዲ ረዛን። ሶሪ ማትየ፣ ኣብ ርእሲ ሽግርካ መሊሰ ሽግር ኣጽኒሐልካ ምሽ? ይቅርታ የኔ ቆንጆ። ኢላ ብየማናይ ኢዳ ሕቑፍ ኣቢላ ሰዓመቶ። ይቅርታ የኔ ቆንጆ፣ ይቕሬታ ጽቡቐይ ማለት እዩ። ረዘነትን እቲ ካብ በረኻ ሃዲሙ ኣስመራ ዝኣተወ ኣፍቃሪኣን ተተሓሒዞም ናብታ ቅድሚ 10 ዓመት ብኽሕደት መቶ ኣለቃ ተሾመ ንሱ ናብ ማእሰርቲ ንሳ ኸኣ ናብ ስደት ማለት ናብ ኣዲስ ኣበባ ኢትዮጵያ ብምኻድ ብዘይ ድሌቶም ብሓይልቶም ገንዘብ ኣቶ ቐላቲ ዝጎሰሙ የህዝብ ድህንነት ዝጽውዑ ኣባላት ህዝባዊ ድሕነት ደርግ እናነብዑ ዝተፈላለዩላ ጋርደን ሆቴል ከይዶም ዓራት ሓዙ። ስማዕ ማትየ፣ ሕጂ ናይ መወዳእታ ስጉምቲ ክንወስድ ኣለና ሕራይ? በለቶ ረዘነት ንኻልኣይ ግዜ ነብሶም ተሓጺቦም ካብ ባኞ ተመሊሶም ኣብ ዓራቶም ደይቦም ምስ ተሓቋቆፉ። እንታይ ናይ መወዳእታ ስጉምቲ ረዛነይ? ሓተታ ወዲ ረዛን ነታ ንጸጋማይ ኢዱ ተተርኢሳ ጸጸኒሓ እናሰዓመት ሕግብግብ ትብሎ ዝነበረት ኣፍቃሪቱ ረዘነት ቀላቲ። በቃ መርዓ ዘይንገብር እንተ ደኣ ኮይና ግድን ክጠንስ ኣለኒ ማትየ። እንተዘይኮይኑ እዚ ሰብኣይ ብሓይሊ ገዲዱ ንዝደለዮ ሰብ ከመርዕወኒ እዩ። በለቶ ሕንቕንቕ እናበለት። ኖ ኖ ኖ ኖ ረዛነይ፣ ኣጆኺ እሞ ኣይትብከይ። ሕጂ ጥንሲ ተወሳኺ ሽግር ክፈጥር እምበር መፍትሒ ሽግርና ክኸውን ኣይክእልን እዩ። እሞ በቃ ኣብ ዝሓጸረ ግዜ ተመርዒና ኸኣ ንቕብጾ እሞ ቀሲንና ክንነብር ኣታ ማትየ። በቃ ማትየ፣ ኣነ እንድዒ እፈርሕ ኣለኹ ማትየ። በለቶ ኣዒንታ ኣፍጢጣ ዓይኒ ዓይኑ እናጠመተት። ኣቲ ረዛነይ፣ ቅድሚ ሕጂ ምሽ ብዛዕባ ውላድ ተዘራሪብና ነርና? ንፍረና እንዶ መፍትሒ ሽግርና ክኸውን ናብ ጸገምና ይንዓድሞ። በላ ትርር ኢሉ ወዲ ረዛን። እውይ እሞ ኣታ ማቲ ሓወይ፣ ብዝኾነ ይኹን ምኽንያት ከይስእነካ እንድየ ፈሪሐ። እዚ እንጸላሊልና ዘሎ ዓቢ ሽግር ምሽ ነጊረካ? ኢላ እንደገና ሕንቕንቕ ብምባል ጠሊሳና ማለት መንዲላ ኣውጺኣ ኣዒንታ ደረዘት ረዘነት። በቃ እሞ ኣጆኺ ኣይትብከዪ ረዛነይ፣ እንታይ ዘጨንቕ ኣለኪ እዩ? መርዓ ምግባር እኮ ጸገም የብሉን፣ ክንምርዖ ንኽእል ኢና። ግን ናተይ ነገር ከምቲ ዝበልኩኺ እንድዩ ኮይኑ። ተባኢሰ ካብ ስጅን ሃዲመ ስለ ዝመጻእኩስ መንቀሳቐሲ ወረቐት የብለይን። መንቀሳቐሲ ወረቐት ዘይብለይ ከኣ ኣይኮነን ዶ ክምርዖስ ኣብ ከተማ ክንቀሳቐስ ከማን ኣይክእልን እየ። እዚኣቶም ጠባዓት እዮም ረዛነይ። ዋላ ኣብ መዓልቲ መርዓይ መጺኦም እውን ክኣስሩኒ ይኽእሉ እዮም። በላ ዕትብ ኢሉ። ጠባዓት ጨካናት ማለት እዩ። ደሓን ናይ መንቀሳቐሲ ጸገም የለን። ሓደ ንባባ ዓርኩ ጀነራል ስለ ዘሎ ንዑ ክዛረቦ እዩ ማቲ። ብኡስ ኣይትሸገር። ኖ ኖ ኖ ኖ ረዛን ሓብተይ ግደፊ ከይትዛረብዮ። ጀነራል ዓርኪ ኣቦኺ ዋላ ሓንቲ ክገብረለይ ስለ ዘይክእል ኣይትዛረብዮ። ደሓር ከኣ ዓርኪ ኣቦኺ እንተኾይኑ እኮ ንዓኺ ዘይኮነስ ንኣቦኺ እዩ ዝሕግዝ። በላ። ዋእ፣ ደሓን እንታይ ኮይኑ ዘይገብረልካ? ጀነራል እኳ እዩ። እንተወሓደ መንቀሳቐሲ ወረቐት ከውጸልካ ይኽእል እዩ ማቲ። በለቶ ረዘነት ህውኽ ኢላ። ኦ፣ ጀነራል ምዃኑስ ፈሊጠ ኣለኹ እቲ ረዛነይ። እንተኾነ ሎሚ ዘለናዮ ግዜ ከም ቀደም ስለ ዘይኮነስ፣ ዝኾነ ይኹን በዓል ስልጣን ስልጣኑ ተጠቒሙ ካብ ገበንካ ናጻ ከውጽኣካ ኣይክእልን እዩ። ሎሚ ሓቂ ጥራይ እያ መድሃኒትካ። በላ። ዋእ፣ ሓቂ እንተዝህሉ ደኣ ንምንታይ ብዘይበደልካ ኣሲሮምኻ እሞ? ዝርያ፣ ረብሓ፣ ጥቕሚ፣ ብጻይነት ድዮም ዝብልዎ ንሳቶም? በቃ፣ ኣዕሩኽ ስለ ዝኾኑ ንዓርኩ ከሐጉስ ኢሉ በደለይ ከየጻረየ ተዳፊርካና ወሲኹ ኣሲሩኒ። እወ እሞ፣ እንድሕር ከምዚ ኮይኑስ ሓቅነትካ ምንታይ የድሕነካ ኣታ ማትየ? ሓቅነት ደኣ ካብ ሓጢኣት ጥራይ ዘድሕነካ። እውይ ኣታ ማትየ ትላገጽ እንዶ። ይላገጽ የለኹን እኮ ኣነ። ደሓር እዚ ምድፋር ዘይትገድፎ ኢኻ። ኣብ ሳዋ ብኸምኡ ተዘራርዮም ሃሪሞምኻ። ሕጂ ኸኣ ኣብዚ ተደጊሙ። ምስ ክንደይ ሰባት ክትበኣስ ኢኻ ማትየ? በቃ እንዶ ከም ሰብካ ዝበሉኻ ግበረሎም ኣታ ማትየ። በጃኻ ኣይትዳፈሮም ከይቀትሉኻ። ብምባል ሕቑፍ ኣቢላ ሰዓመቶ። ኖ ኖ ረዛነይ፣ ኣነ ብምርድዳእን ብምክብባርን እምበር ብምልክን ብፍርህን ብሓይሊ ኣይእዘዘሎምን እየ። ንሳቶም ገባሒ ሰብ እዮም ዝደልዩ። ንዓመታት ወኻርያ ኮይነ ካብ ምንባር ንሓንቲ መዓልቲ ኣንበሳ ኮይነ ምማት እየ ዝመርጽ። በላ ወዲ ረዛን ኣስናኑ እናሓራቐመ። ገባሒ ፈራሕ ማለት እዩ። ውይ ኣታ ማትየ፣ ካብ ሰብካ ተፈሊኻ ንበይንኻ እሞ እንታይ ኢኻ ክትቅይር? ምስ መን ኢኻ ኸ ክትበኣስ? ንሶም ከንበርክኹንን ክመልኩንን ዝፍትኑ ዘለዉ። ውይ ኖ ኖ ማትየ፣ በጃኻ ኣይትተሃላለኮም። እዚ ንበይንኻ ተቓሊስካ ዝቕየር ነገር ኣይኮነን ማትየ፣ በጃኻ ፕሊስ። ደሓን ደሓን ረዛነይ፣ ባህርያቶም ክቕይር ኢለ ዘይኮንኩ ዝቃለሶም ዘለኹ፣ ከምቲ ንሳቶም ብበትሪ ሓለፍቶም ዝተመልኩ፣ ኣነ ግን ብበትሮም ከም ዘይምለኽ ከርእዮም። ሕጂ እኮ ስቕ ኣይብሉን እዮም ረዛነይ፣ ከይሓፈሩ ብሓይሊ ክወስዱኒ ክመጹ እኮ እዮም። ንሕና መሰልን ግቡእን ዘለና ሰባት ኣይመስሎምን እኮ እዩ ረዛነይ። በቃ ኣብ ባህ ዝበሎም ግዜ ከምዛ ውልቃዊ ንብረቶም ንማንም ከይሓተቱ እኮ እዮም ከም እንስሳ ኮብኪቦም ዝወስዱና። ደሓን ስቕ ኢልና ጥራይ ንጸበዮም። ምስ መጹ ሰስሬና ክንረአ ኢና። ሕጂ ጥራይ ቀሲንኪ ደቅሲ ረዛነይ። ምስ በላ ሕቖኣ ሂባቶ ጸጋማይ ኢዳ ተተርኢሳ ደቀሰት እሞ ንሱ እውን ናብኣ ጽግዕ ኢሉ ምስ ሓቖፋ ንየማነይቲ ኢዱ ስሒባ ኣብ ኣፍ ልባ ኣንበረታ። ቀስ ገይሩ መቑለመታ ማለት ጫፍ ጡባ ክደርዛ ምስ ጀመረ ኸኣ ኢዱ ስሒባ ሰዓመቶ። ብኡ ኣቢሉ እውን ድቃስ ወሲድዋ ልዋም ድቃስ ደቀሰት ረዘነት ቀላቲ።